ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ረቡዕ 8 ሚያዝያ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ኣብ ንኡስ ዞባ ዓዲ ዃላ ያታዊ ስፖርት ቃርሳ ንምብርባር ይስራሕ ኣሎ። ኣብ ዞባ ማእከል እትርከብ ቤት ትምህርቲ ዓይነ ስውራን ኣብርሃ ባህታ ንዋታዊ ሓገዝ ረኺባ። ኣብ ደንበ ዛውል ብሰራሕተኛታት ዝለምዕ ዘሎ ግራብ ኣብ ጽቡቕ ደረጃ ከም ዝበጽሐ ተገሊጹ። ኢራንን ኣሜሪካን ግዝያዊ ምቁራጽ ተኹሲ ክገብራ ድሕሪ ምስምምዐን ዋጋ ነዳዲ ብልዕሊ 13 ሚእታዊት ጎዲሉ። ጃፓንን ኣውስትራልያን ኣብ ትግባረ ጸጥታዊ ስምምዕ ናይ ሚኒስተራት ምክልኻል ርክብ ኣካይደን። ጀርመን ኣብ 2025 ንወተሃደራዊ ወጻኢታታ ክብ ከም ዘበለቶ ተገሊጹ። ዝርዝር ዜና። ኣብ ዓዲ ክንዝናብ ንኡስ ዞባ ዓዲ ዃላ ያታዊ ስፖርት ብፍላይ ድማ ቃርሳ ንምብርባር ይስራሕ ከም ዘሎ ተገሊጹ። ብ5 ሚያዝያ ኣብ ዝተኻየደ መደብ እቲ ጸወታ ሓድነትን ፍቕርን ዘደልድልን ዘንጸባርቕን ምዃኑ ዝገለጹ ነበርቲ ንምብርባሩ ንዝተወስደ ተበግሶ ሞጊሶም። ኣመሓዳሪ ምምሕዳር ከባቢ ዳምባ ምጭ ኣቶ ተስፉ በርሀን ኣካየዲ ስራሕ እቲ ምምሕዳር ከባቢ ኣቶ ተስፋ ገብርኤል ሃብተን ብወገኖም መዛዘሚ ናይቲ ንልዕሊ ክልተ ሰሙን ዝቕጽል መደብ ብመልክዕ ፈስቲቫል ዝካየደሉ ባይታ ክጣጣሕ ኣተሓሳሲቦም። ፕረዚደንት ፈደረሽን ያታዊ ስፖርት ዞባ ደቡብ መምህር ተኸስተ እያሱ ድማ ያታዊ ስፖርት ግቡእ መጽናዕቲ ተኻይድሉ ብመልክዕ ውድድር ዝስራዓሉ ባይታ ንምፍጣር ክስራሓሉ ምዃኑ ገሊጾም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዝሃቦ መዛዘሚ ቃል እቲ መደብ ንነፍሲ ወከፍ ተሳታፊ ዕዮ ገዛ ዘሰክም ምዃኑ ብምጥቃስ እዚ ያታዊ ጸወታ ንክቕጽልን ንክምዕብልን ብመልክዕ ፈስቲቫል ክካየድ ዝቐረበ ሕቶ ክጽናዕ ምዃኑ ኣረዲኡ። ቃርሳ ካብ ጠጥዓለ፣ ክሊዓው፣ ወይባን ዓንቋን ብዝዳሎ ኣባትር ኣብ መንጎ ክልተ ጋንታታት ዝጽወት ኮይኑ ካብ ወለዶ ናብ ወለዶ ክሰጋገር ዝጸንሐ ያታዊ ጸወታ እዩ። ዓዲ ክንዝናብ ሓንቲ ካብ ዓድታት ምምሕዳር ከባቢ ዳምባ ምጭ ኮይና ካብ ዓዲ ዃላ ንሸነኽ ምብራቕ 8 ኪሎ ሜተር ርሒቓ ትርከብ። ኣብ ዞባ ማእከል ንኡስ ዞባ ጎዳይፍ እትርከብ ቤት ትምህርቲ ዓይነ ስውራን ኣብርሃ ባህታ ካብ መዋእለ ህጻናት ኣቢላ ንዋታዊ ሓገዝ ረኺባ። ሎሚ 8 ሚያዝያ ኣብ ዝተኻየደ ናይ ምርኻብ ስነ ስርዓት ርእሰ መምህር ናይታ ኣብ ንኡስ ዞባ ገጀረት እትርከብ መዋእለ ህጻናት ኣቢላ መምህር ኢክራም ኑር ሕሴን ኣብ ዘስምዓቶ ቃል ዕላማ እቲ መደብ ኣካል ክብርታት ሕብረተሰብ ኤርትራ ዝኾነ ናይ ምትሕግጋዝ ባህሊ ኣብቶም ቆልዑ ንምስራጽ ከም ዝኾነ ገሊጻ። ርእሰ መምህር ቤት ትምህርቲ ዓይነ ስውራን ኣብርሃ ባህታ መምህር ገብረ እግዚኣብሄር ገብረ የሱስ ብግዲኡ ስለቲ ዝተገብረ ሓገዝ ንተማሃሮን መማህራንን መዋእለ ህጻናት ኣቢላ ኣመስጊኑ። ኣቦ ወንበር ኮሚተ ወለዲ ኣቶ ዳንኤል ኣብርሃ ብግዲኡ ምሕብሓብ ስንኩላን ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምዝኽኻር ኣብዚ ከምዚ ዝበለ ሰናይ ተግባር ምስታፎም ሓበን ከም ተሰምዖ ገሊጹ። ኣብቲ ዕለት ተማሃሮ መዋእለ ህጻናት ኣቢላ ምስ መዛንኦም ተማሃሮ ዓይነ ስውራን ኣብርሃ ባህታ ተዘናጊዖም። ኣብ ደንበ ዛውል ብሃኮሰ ተማእኪሉ ብሰራሕተኛታት ካብ ዝተተኽለ ግራብ እቲ ልዕሊ 37,000 ጸዲቑ ኣብ ጽቡቕ ደረጃ ከም ዝበጽሐ ተገሊጹ። እዚ ዝተሓበረ ኣካየድትን ወከልትን 20 ትካላት ዞባ ማእከል ኩነታት እዚ ኣግራብ ንምክትታል ብ8 ሚያዝያ ዑደት ኣብ ዝገበረሉ ኣጋጣሚ እዩ። ዕላማ እቲ ዑደት ነቲ ልምዓታዊ መደባት ብምዕዛብ ኣብ መጻኢ ብዝሰፍሐ መገዲ ንምቕጻሉ ዝሕግዝ ስጉምቲ ንምውሳድ እዩ። እቶም ኣካየድቲ ድሕሪ ዑደቶም ኣብ ኣዳራሽ ማእከላይ ቤት ጽሕፈት ሃኮሰ ዝገበርዎ ርክብ ኣብ መጻኢ ክግበር ብዛዕባ ዘለዎ ምድላዋት ዘትዮም። እዚ ኣብ ደንበ ዛውል ዝቕጽል ዘሎ መደብ ድሕሪ እቲ ኣብ ከባቢ ማይ ሑጻ ዝተኻየደ ዕዉት ናይ ምግራብ ንጥፈታት ከም ካልኣይ ገጽ ዝዕመም ዘሎ እዩ። ተሪፉ ዘሎ ዘይተገረበ 20 ሚእታዊት ስፍሓት ናይቲ ቦታ ብምኽንያት ዓለማዊ መዓልቲ ሰራሕተኛታት 2026 ከምኡውን ኣብ ክራማት ብዝካየድ ማእቶታዊ ንጥፈታት ክዛዘም ትጽቢት ይግበር። ኣብዚ ኣብ ደንበ ዛውል ዝካየድ ዘሎ ናይ ምግራብ ንጥፈታት ሰራሕተኛታት ናይተን ኣብ ትሕቲ ሃኮሰ ዝተጠርነፋ መሰረታውያን ማሕበራት ይሳተፋ ኣለዋ። ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ብመልክዕ ለበዳ ዝመሓላለፉ ኣቓልቦ ዝጎደሎም ትሮፒካዊ ሕማማት ንምግታእ ዝሕግዝ ዘተ ብ6 ሚያዝያ ኣብ ጊንዳዕ ወዲቡ። ኣብቲ ብኣመሓደርቲ ከባቢ፣ ወከልቲ ጥዕና ዓድን ሰብ ሞያ ጥዕናን ዝተሳተፍዎ ኣኼባ፣ ኣብ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ሓላፊት ምቁጽጻርን ምክትታልን ተላባዕትን ኣቓልቦ ዝጎደሎምን ሕማማት ነርስ ብልጫ ሃይለማርያም፣ ኣብ ተማሃሮ መባእታን ማእከላይን ደረጃ ብዝተኻየደ መርመራታት ህላወ ብልሃርዝያ ከም ተረጋገጸ ብምጥቃስ፣ እቲ ርክብ ኣልማሚ ክታበት ንምክያድ ከም ዝሕግዝ ኣረዲኣ። ሓላፊ ኣገልግሎት ጥዕና ንኡስ ዞባ ጊንዳዕ ነርስ መኮነን ገብረመድህን ብወገኑ፣ ኣቓልቦ ዝጎደሎም ሕማማት ንምግታእ ብዕቱብ ይስራሕ ከም ዘሎ ብምግላጽ፣ ዕላማ እቲ ዋዕላ ክመጽእ ዝኽእል ሳዕቤናት ማለት ሞት፣ ስንክልናን ረኽስታትን ንምክልኻልን ብኣግኡ ስጉምቲ ንምውሳድን ከም ዝኾነ ኣረዲኡ። ኣብቲ ኣጋጣሚ ንጠንቅን ሳዕቤናትን ከምኡውን ምልክታት ቢልሃርዝያ ኣመልኪቱ መብርሂ ዝሃበ ፋርማሲስት ሚልክያስ ኪሮስ፣ ዛጊት ተወሲዱ ዘሎ ስጉምትታት ንድሩት ኣፍልጦ ተጠቀምቲ ዘበርኽ ስለ ዝኾነ፣ ኣብ ቀጻሊ ብዝሰፍሐ ከም ዝስርሓሉ ኣብሪሁ። እዚ ከምዚ ኢሉ እንከሎ፣ ካብ 20 መጋቢት ክሳብ 5 ሚያዝያ ኣብ ዝተኻየደ ምዕዳል ጸረ ቢልሃርዝያ መድሃኒት ልዕሊ 30 ሞያውያን ከም ተዋፈሩ ወኪል ኤሪና ሓቢሩ። ነበርቲ ምምሕዳር ከባቢ ብሽኳ ንኡስ ዞባ ሻምብቆ ሕጽረት መምሃሪ ክፍልታት ንምቅላል ገንዘቦምን ጉልበቶምን ኣወሃሂዶም ብዝወሰድዎ ተበግሶ ሽዱሽተ ተወሳኺ ክፍልታት ይሰርሑ ኣለዉ። ሓላፊ ጨንፈር ትምህርቲ ኣብቲ ንኡስ ዞባ መምህር ዑስማን እድሪስ ንህንጸት ክፍልታት ንዝተገብረሎም ናይ ናውቲ ሓገዝ ብምምስጋን 80 ሚእታዊት ናይቲ ስራሕ ከም ተዛዘመ ኣብሪሁ። ንኣበርክቶ ኣባላት ሓይሊ ምክልኻል ዝመጎሰ መምህር ዑስማን፣ ኣብ ምምሕዳራት ከባቢ ግርመ፣ ቢንቢናን ዓዲ ባዕረን እውን ተመሳሳሊ ተበግሶ ተወሲዱ ከም ዘሎ ሓቢሩ። ኤሪና ዝተወከሰቶም ነበርቲ፣ ብሰንኪ ራሕቂ ቦታን ጽበት መምሃሪ ክፍልታትን ዘጋጥም ምስንኻላት ካብ መኣዲ ትምህርቲ ንምፍታሕ ዝተወስደ ስጉምቲ ምዃኑ ብምግላጽ፣ ንዕቤት እታ ቤት ትምህርቲ ጻዕሮም ከም ዘዛይዱ ኣረጋጊጾም። ነበርቲ ምምሕዳር ከባቢ ብሽኳ ኣቐዲሞም እውን ኣርባዕተ መምሃሪ ክፍልታት ሰሪሖም ምንባሮም ዝፍለጥ እዩ። ነበርቲ ምምሕዳር ከባቢ ዴዳ ንኡስ ዞባ ማይ ዓይኒ ኣብ ሰሙን ክልተ ግዜ እናወፈሩ ኣብ ምፍዋስ ማይ ኩዖን ምጽጋን ጽርግያን ዘተኮረ ንጥፈታት የሰላስሉ ኣለዉ። እቲ ብበዓል ሞያ ሕርሻ እናተመርሐ ኣብ ዓድታት ዴዳ፣ መብረድን ሰሰወን ዝካየድ ዘሎ ማእቶታዊ ስራሓት ምድልዳል ናይ ሕርሻ መሬት ከምኡውን ጽገና ካብ ዓይኒ ማይ ናብተን ዓድታት ዝኣቱ ጽርግያታት የጠቓልል። እቲ ካብ መፋርቕ ወርሒ መጋቢት ጀሚሩ ብልዑል ህዝባዊ ሱታፌ ዝካየድ ዘሎ ማእቶታዊ ንጥፈታት ክራማት ቅድሚ ምእታዉ ንምዝዛሙ ብንጥፈት ይስራሕ ከም ዘሎ ክኢላ ምዕቃብ ማይን ሓመድን ኣቶ መብራህቶም በራኺ ገሊጹ። ኣመሓዳሪ ምምሕዳር ከባቢ ዴዳ ኣቶ ረዘነ በርሀ ድማ፣ ዝበዝሓ ዓድታት ብበረኽቲ ጎቦታት ዝተኸባ ብምዃነን፣ ኣብ ግዜ ክራማት ናይ ሕርሻ መሬቶም ንፍግረ መሬት ከም ዝቃላዕ ጠቒሱ፣ ህዝቢ ረብሓታት ምዕቃብ ማይን ሓመድን ብዝግባእ ተረዲኡ ብተወፋይነት ዕማማቱ የሰላስል ከም ዘሎ ኣብሪሁ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኢራንን ኣሜሪካን ግዝያዊ ምቁራጽ ተኹሲ ክገብራ ድሕሪ ምስምምዐን ዋጋ ነዳዲ ኣብ ዕዳጋታት ዓለም ብልዕሊ 13 ሚእታዊት ከም ዝጎደለ ተቓሊሑ። በዚ መሰረት ንበርሚል ኣስታት 110 ዶላር በጺሑ ዝቐነየ ነዳዲ ናብ ትሕቲ 95 ዶላር ከም ዝወረደ ተፈሊጡ ኣሎ። ዋጋ ነዳዲ ጥራይ ዘይኮነ ዋጋ ባህርያዊ ጋዝ እውን ተመሳሳሊ ምጉዳል ከም ዘርኣየ ተኻኢሉ ኣሎ። ኣብ ዞባ ማእከላይ ምብራቕ ተኸሲቱ ዘሎ ወተሃደራውን ጸጥታውን ቅልውላው ብሰላም ምስ ዘይዓርፍ ኣብ ቁጠባ ዓለም ከቢድ ሃስያ ከስዕብ ከም ዝኽእል እዩ ክእመት ጸኒሑ። ብመንጎኘት ፓኪስታን ኣብ መንጎ ኢራንን ኣሜሪካን ዝተበጽሐ ስምምዕ ምቁራጽ ተኹሲ ነቲ ካብ 28 ለካቲት ክካየድ ዝጸንሐ ኲናት ደው ብምባል ናብ ዲፕሎማስያዊ ዝርርብ ንምምላስ ዝዓለመ እዩ። በዚ መሰረት ፕረዚደንት ዶናልድ ትራምፕ ኣብ ልዕሊ ሲቪላዊ ትሕተ ቅርጽን ትካላት ጸዓትን ኢራን ከካይዶ ወጢኑ ንዝነበረ ከቢድ መጥቃዕቲ ብ14 መዓልታት ከናውሖ ከሎ፣ ኢራን ብወገና ብኸፊል ተዓጽዩ ዝጸንሐ ወሽመጥ ሆርሙዝ ብግዝያውነት ክትከፍቶ ተሰማሚዓ ኣላ። ንጉዳይ ክፍሊት ናይቲ በዚ መስመር ዝካየድ ንግዳዊ ምንቅስቓስ ዝተዋህበ ሓበሬታ ግን ዛጊት የለን። ወከልቲ ክልቲኤን ሃገራት ዝመጽእ ዓርቢ 10 ሚያዝያ ኣብ ከተማ ኢስላማባድ ፓኪስታን ተራኺቦም ኣብቲ ኢራን ዘቕረበቶ 10 ነጥብታት ዝሓዘ እማመ ሰላም ዘተኮረ ዘተ ክጅምሩ መደብ ተታሒዙ ኣሎ። እቲ ብኢራን ዝቐረበ እማመ ኣብ ልዕሊኣን መሻርኽታን ዝካየድ መጥቃዕትታት ደው ክብል፣ ብደብዳብ ኣሜሪካን እስራኤልን ናይ ዝወረዳ ክሳራታት ካሕሳ ክኽፈል፣ እገዳታት ጠቕሊሉ ክለዓል፣ ብባይቶ ጸጥታ ውድብ ሕቡራት ሃገራትን ኣህጉራዊ ተቖጻጻሪ ኒውክለሳዊ ጸዓት ማለት IAEAን ዝተመሓላለፈ ውሳኔታት ክስረዝ፣ ሰራዊት ኣሜሪካ ካብ ዞባ ማእከላይ ምብራቕ ክወጽእ፣ ዩራንዩም ናይ ምምዕባል መሰላ ክኽበር፣ ከምኡውን ምንቅስቓስ ንግዳውያን መራኽብ ኣብ መጻብቦ ሆርሙዝ ብቁጽጽር ሰራዊት ኢራን ብክፍሊት ክኸውን ዝብል ነጥብታት ይርከቦ። ብተወሳኺ ኢራን ኲናት ኣብቂዑ ማለት ከም ዘይኮነን ሰራዊታ ንኹሉ ዝመጽእ እንተታት ድሉው ከም ዘሎን ኣጠንቂቓ ኣላ። ኣብቲ ዝተኻየደ ግጭት ኣሜሪካን ኢራንን በብወገነን ዓወት ከም ተጓናጸፋ ኣዊጀን ኣለዋ። እዚ ተበጺሑ ዘሎ ስምምዕ ነቲ እስራኤል ኣብ ሊባኖስ ተካይዶ ዘላ ወተሃደራዊ ስርሒት ከም ዘየጠቓልል ዝሓበረ ቀዳማይ ሚኒስተር ቤንያሚን ኔታንያሁ፣ ሰራዊቱ ሎሚ 8 ሚያዝያ ኣብ ደቡባዊ ክፋል እታ ሃገር መጥቃዕቲ ከም ዘካየደ ኣነጺሩ። ጃፓንን ኣውስትራልያን ሎሚ 8 ሚያዝያ ኣብ ትግባረ እቲ ኣብ 2025 ዘኸተምኦ ጸጥታዊ ስምምዕ ናይ ሚኒስትራት ምክልኻል ርክብ ኣካይደን። እቲ ኣብ ፈለማ 2025 ዝተኸተመ ስምምዕ፣ ክልቲአን ሃገራት ሓባራዊ ወተሃደራዊ ንጥፈታት ከካይዳን ወተሃደራውን ጸጥታውን ሓበሬታ ክለዋወጣን ዝኽእል እዩ። እቲ ስምምዕ ንክልቲአን ጥራይ ዘይኮነ ዞባዊ ኣገዳስነት ከም ዘለዎ ኣብ እዋኑ ምሕባረን ኣይርሳዕን። ጃፓንን ኣውስትራልያን ወተሃደራዊ ዝምድነአን ንምምዕባል ካብ 2007 ክሰርሓ ምጽንሐን ጸብጸባት የረድኡ። ከም ኣካል እቲ ክልታዊ ንጥፈታት ኣብ መፋርቕ 2025 ሓይሊ ባሕሪ ኣውስትራልያ ምዕቡላት መራኽብ ውግእ ንምፍራይ ዝዓለመ 6.5 ቢልዮን ዶላር ዝግመት ውዕል ከም ተፈራረማ እቶም ጸብጸባት ብተወሳኺ ይጠቕሱ። ቻይና ንምንቅስቓስ ጃፓንን ኣውስትራልያን ብዕቱብ ከም ተከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ጀርመን ኣብ 2025 ዝገበረቶ ወተሃደራዊ ወጻኢታት ካብቲ ናይ ቅድሚኡ ዓመት ብ23 ሚእታዊት ክብ ከም ዝበለ ጸብጻባት እታ ሃገር ሓቢሮም። ብመሰረት እቶም ጸብጻባት ኣብ 2024 ኣስታት 39 ቢልዮን ዶላር ዝነበረ ወጻኢታት ጽላት ኣብ ዝሓለፈ ዓመት ልዕሊ 45 ቢልዮን ዶላር ከም ዝበጽሐ ተፈሊጡ ኣሎ። ዕላማ እቲ ወፍሪ ኣብ ኤውሮጳ ተኸሲቱ ካብ ዘሎ ጸጥታዊ ጸገማት ክመጽእ ንዝኽእል ስግኣት ንምምካት ምዃኑ ሚኒስትሪ ምክልኻል እታ ሃገር ገሊጹ። ኣብዚ ዓመት እዚ እውን ክውስኸሉ ምዃኑ ዝገለጸ እቲ ሚኒስትሪ፣ ካብ 2029 ኣብ ዘሎ ግዜ ናብ ኣስታት 500 ቢልዮን ዶላር ክበጽሕ ከም ዝኽእል ኣሚቱ። ጎኒ ጎኒ እቲ ወተሃደራዊ ወጻኢታት፣ መጠን ሕጽረት ባጀት ጀርመን ልዕሊ 127 ቢልዮን ዶላር ከም ዝበጽሐ ዝጠቕሱ ጸብጻባት፣ እቲ ኣሃዝ ኣብ ዝሓለፈ ሓሙሽተ ዓመታት ኣብታ ሃገር እቲ ዝለዓለ ምዃኑ የረድኡ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ብዝሰዓበ ጸጥታዊ ጸገማት ወተሃደራዊ ዓቕመን ከደንፍዓ ጸኒሐን ኣለዋ። ጀርመን ድሕሪ ኣሜሪካ ንዩክሬን ዝለዓለ ወተሃደራዊ ደገፍ ካብ ዝገብራ ዘለዋ ኣባላት ኔቶ ምዃና ይጥቀስ። ህዝባዊት ሪፓብሊክ ቻይና ስርዓተ መራኸቢታት ኣብ ምምዕባል ዝነጥፋ 18 ሳተላይታት ብሓደ ሮኬት ከም ዝወንጨፈት ኣፍሊጣ። እቲ ተልእኾ ቴክኖሎጂ መራኸቢታት ብቐንዱ ድማ መርበባት ኢንተርነት ንምስፋሕ ዝዓለመ ምዃኑ ተገሊጹ ኣሎ። ቻይና ክሳብ 2030 ንመርበባት ኢንተርነት ናብ ዝለዓለ ደረጅኡ ክብ ንምባል ትሰርሕ ከም ዘላ ብምጥቃስ፣ ምልኣኽ ናይዘን ሳተላይታት ኣካል ናቱ ምዃና ሓቢራ። ቻይና ኣብ 2022 ስርሑ ዝጀመረ ካብ ምድሪ ልዕሊ 400 ኪሎ ሜተር ርሒቑ ዝተደኮነ ናይ ገዛእ ርእሳ መደበር ጠፈር ከም ዘለዋ ዝፍለጥ እዩ። ሰሜን ኮርያ ሎሚ 8 ሚያዝያ ናይ ባለስቲክ ሚሳይል ክኸውን ከም ዝኽእል ዝተገመተ ፈተነታት ከም ዘካየደት ደቡብ ኮርያ ከሲሳ። ነቲ ፈተነ ከም ተኸታተለቶ ዝሓበረ ሰራዊት ደቡብ ኮርያ ናይ ሓጺር ርሕቀት ባለስቲክ ሚሳይላት ከይኮነ ከም ዘይተርፍ ኣሚቱ ኣሎ። እቲ ሚሳይላት ናብ ምብራቓዊ ማያዊ ግዝኣት ሰሜን ኮርያ ልዕሊ 240 ኪሎ ሜተር ድሕሪ ምጉዓዝ ከም ዝወደቐ ሰበ ስልጣን ሰራዊት ደቡብ ኮርያ ሓቢሮም። ሰራዊት ደቡብ ኮርያን ኣሜሪካን ነቲ ኩነታት ብቐረባን ብዕቱብን ይከታተልዎ ከም ዘለዉ ኣፍሊጦም ኣለዉ። ሰሜን ኮርያ ግን ብዛዕባ እዚ ተኻይዱ ዝበሃል ዘሎ ፈተነ ዛጊት ሓበሬታ ኣይሃበትን ዘላ። እዚ ፈተነታት ዝካየድ ዘሎ መንግስቲ ሰሜን ኮርያ ምስ ደቡብ ኮርያ ዝግበር ዝኾነ ይኹን ዝርርብ ከም ዘይቅበሎ ኣብ ዝገልጸሉ ዘሎ እዋን እዩ። ሰሜን ኮርያ ከም መልሰ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ዶባታ ዘካይድዎ ዘለዉ ተኹታኺ ክትብል ዝገለጸቶ ተኸታታሊ ወተሃደራዊ ልምምዳት ፈተነታት ዘመናዊ ጽዋር ከተካይድ ምጽንሓ ጸብጻባት ይሕብሩ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ግብጺ 56 ቢልዮን ሜትሮ ኩቦ ዝግመት ዕቑር ጸጋታት ባህርያዊ ጋዝ ከም ዝረኸበት ትማሊ 7 ሚያዝያ ኣፍሊጣ። እዚ ሓድሽ ርኽበት ካብ ገማግም ባሕሪ ግብጺ ኣስታት 70 ኪሎ ሜተር ርሒቑ ብኩባንያታት ኢጣልያን ግብጽን ብዝተኻየደ ዳህሳስ ከም ተረኸበ እዩ ዝግለጽ ዘሎ። ብዘይካዚ ኣስታት 130 ሚልዮን በርሚል ነዳዲ እውን ከም ተረኽበ ሚኒስትሪ ነዳዲ ግብጺ ኣፍሊጡ ኣሎ። እዚ ርኽበት ነቲ ግብጺ ኣብ ካልኦት ሃገራት ዘለዋ ጽግዕተኛነት ኣብ ምንካይ ዓቢ ተራ ክህልዎ ትጽቢት ይግበር። መንግስቲ ግብጺ ኣብዚ ዓመት እዚ ጥራይ ኣብ ልዕሊ 100 ሓደስቲ ቦታታት ኩዕታን ዳህሳስን ከካይድ መደብ ከም ዘለዎ እዩ ዝሕበር። ብመሰረት ጸብጻባት፣ ግብጺ ኣስታት 2.1 ትሪልዮን ኩቦ ሜትሮ ዝበጽሕ ዕቑር ጸጋታት ባህርያዊ ጋዝ ከም ዘለዋ ይእመት። ዩክሬን ብምኽንያት በዓል ትንሳኤ ኣብ ትሕቲ ቅርጺ ጸዓት ዝካየድ መጥቃዕትታት ደው ክብል እማመ ኣቕሪባ። ፕሬዚደንት ቮሎዲሚር ዜለንስኪ ብዝሃቦ መግለጺ፣ ሩስያ ኣብ ትሕቲ ቅርጺ ጸዓት ሃገሩ ተካይዶ መጥቃዕትታት ደው ምስ ተብሎ ተመሳሳሊ ስጉምቲ ንምውሳድ ድልው ከም ዘሎ ሓቢሩ። እቲ እማመ ድሮ ብመገዲ ኣሜሪካ ናብ ሩስያ ተላኢኹ ከም ዘሎ እውን ሓቢሩ። ይኹን እምበር ዛጊት ነቲ ጉዳይ ብዝምልከት ብመንግስቲ ሩስያ ዝተዋህበ ርእይቶ የለን። ፕሬዚደንት ፑቲን ኣብ ዝሓለፈ ዓመት ብምኽንያት በዓል ትንሳኤ ን30 መዓልታት ዝጸንሕ በይናዊ ምቁራጽ ተኹሲ እኳ እንተኣወጀ፣ ክልቲአን ሃገራት ብጥሕሰት ናይቲ ኣዋጅ ንሓድሕደን ከም ተወቓቐሳ ዝዝከር እዩ። ኲናት ዩክሬን ኣብ ወርሒ ለካቲት 2023 ካብ ዝጅምር ንደሓር ልዕሊ 20 ፈተነታት ምቁራጽ ተኹሲ ከም ተኻየደ ዝሕብሩ ጸብጻባት ብምሉኡ ከም ተጣሕሰ ይጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ዓዲ ዃላ ያታዊ ስፖርት ቃርሳ ንምብርባር ይስራሕ ኣሎ። ኣብ ዞባ ማእከል ትርከብ ቤት ትምህርቲ ዓይነ ስውራን ኣብርሃ ባህታ ንዋታዊ ሓገዝ ረኺባ። ኣብ ደንበ ዛውል ብሰራሕተኛታት ዝለምዕ ዘሎ ግራብ ኣብ ጽቡቕ ደረጃ ከም ዝበጽሐ ተገሊጹ። ኢራንን ኣሜሪካን ግዝያዊ ምቁራጽ ተኹሲ ክገብራ ድሕሪ ምስምምዐን ዋጋ ነዳዲ ብልዕሊ 13 ሚእታዊት ጎዲሉ። ጃፓንን ኣውስትራልያን ኣብ ትግባረ ጸጥታዊ ስምምዕ ናይ ሚኒስትራት ምክልኻል ርክብ ኣካይደን። ጀርመን ኣብ 2025 ወተሃደራዊ ወጻኢታታ ክብ ከም ዘበለቶ ተገሊጹ። ሓፈሻዊ ዜናታት ተዛዚሙሎም ዝተረፉ መደባትና ንሓድገኩም። ብወገነይ ሰናይ ምሸት።